ሎበል ሚድያ። ጸሊማይ። ራንጅት፣ እንታይ ኣሎ ሓድሽ ዝተበጽሐ ነገር? ሓድሽ ነገር፣ ተን መድሃኒት ኣብ ሓደ ፋርማሲ ረኺብናየን ኣለና። ኣብ ኩሉ ፋርማሲታት እውን ደሊና ቀቢጽናየን ኢና። ብጣዕሚ ደስ ዘብል ዜና ኢኻ ሒዝካ መጺኻ። በል፣ ነዚ ፋርማሲስት ኣድላይ ዝኾነ ጥቡቕ ምክትታል ግበረሉ። ሕጂ ከምልጠኩም የብሉን። ኣብ ዝጥዕመኩም ሰዓትን ግዜን ከኣ ጨዊኹም ከተምጽእዎ ኢኹም። ግድን። ኣድላይ ዝኾነ ምክትታል ንገብረሉ ኣለና። ምስ መን ይኸይድ፣ ኣበይ ይውዕል ገለ፣ ብሓጺሩ ደቀቕቲ ዘበለ ምንቅስቓሳቱ ክከታተልዎ ከም ዘለዎም ኣዚዘዮም ኣለኹ። ካልእ እንታይ ግበር መስለካ? ምናልባት እዚ ንብረት እዚ ብኻልእ መንገድን ብኻልኦት ሰባት ኣትዩ ክኸውን ስለ ዝኽእል፣ ነታ ፋርማሲ ዘድሊ ምክትታል እንዳገበርኩም ካልኦት ፋርማሲታት ምድላይ ከኣ ኣይተቋርጹ። ምንቅስቓሳትና ክሳብ ሕጂ ኣየቋረጽናን ዘለና። ግን 50 ሚእታዊት እዚ ንብረት እዚ ምስኡ ከም ዘሎ ነረጋግጽ ክኢልና ኣለና። ብኸመይ? ብኸመይ ከተረጋግጹ ክኢልኩም? ሓደ፣ እዚ መድሃኒት እዚ ብቐሊሉ ዝርከብ ኣይኮነን። ካልኣይ፣ ኣብዚ ዓዲ እዚ እውን ክኣቱ ከም ዘይክእልን ንሱ በይኑ ሒዝዎ ከም ዘሎን ካብ ቃላቱ ክንሰምዕ ክኢልና ኣለና። ኣበሃህላኻ ኣይተረድኣንን። ነዚ ፋርማሲስት ሒዝኩም ኣላፋሊፍኩሞ ዲኹም? ኖ፣ ከምኡ ዘይኮነስ፣ ባዕሉ ክንገዝኣሉ ኢልና ምስ ከድና እዩ ተዛሪብና። ግድነት እውን ስጉምቲ ክንወስደሉ ከም ዘለና ወሲንና ኣለና። ብጣዕሚ ጽቡቕ። በዚ ተዕልለኒ ዘለኻ ኣዝዩ ጽቡቕ ዝኾነ ትዕዝብታት ኢኻ ወሲድካ ዘለኻ። ግን ከምቲ ኩሉ ግዜ ዝብለካ እዩ። እዚ ንሰርሖ ስራሕ ሪስክ ስለ ዝኾነ ሕጂ እውን ጥንቃቐ ከድልየና እዩ። ብዛዕባ እዚ ጸገም የብሉን። ተረዲኤካ ኣለኹ ጽቡቕ ገይረ። እወ፣ ኩሉ ግዜ እትኸዶ መንገድታት መጀመርታ እቶም ዕንቅፋት ዝኾኑኻ ነገራት ኢኻ ትኣሊ። ድሕሪኡ ናብ ስራሕኻ ትሰርሕ። ከመይ ደኣ ዝካፍልኦም ደኣ እዞም ገዛውቲ ደኣ? ፈፍርቂ ካብ ዝህቡናስ ምላእ ኣቢሎም ዶ ይህቡና? ፍርቂ ዝኸፈሉልና ኸዓ ሕጂ ጥራዝ ከነዳልወሎም ፊልዮ። ኣይ። ኣይ። መቸም ካብ ምልእ ምስኣን ዝመስልዎ የለን እምበሪ፣ እዚሲ ይግርምኒ። ኣንታ ሕሙም ዲኻ? ጸገም ኣለካ ድዩ ናይ ርእሲ? ስቕ ኢልካ መጽእ ኣለኹ፣ ገለ በዚ ኣለኹ ከይበልካስ ውትፍ ይወትፍካ። መቸም ገንዘብካ ዘርእየልካ ሰብ ኣይትፈቱን ኢኻ ምሽ? ብፍላይ ኣነ። ኣነ ዝገርመንስ ምስ እምነት መዓስ ኢኻ ክትዕረቕ? ኣታ ሱቕ በል፣ ኣታ በጃኻ ሱቕ በለና፣ ሱቕ በለና በጃኻ። በዓል ንስኻ እኳ ቁሩብ ትሕሱ ትርድኡ እምበር፣ ሰብ እኮ ነዚአን ርኢ ሕጂ ሕልፉ ሰሊ ኣለዎ፣ ሃፍታም እኮ እዩ ትብል ሕጂ። እንታይ ኣለና ግን ንሕና? እዞም ሸቃጦ ክገርመካ ሰሪሕና ንመንግስቲ ኢና። ግብሪ፣ ኣብ ግብሪ እያ ትጠፍእ። ኣታ ሰብኣይ ተመስገን በል በጃኻ፣ ካብ ዘለኻዮ ናብ ሸቃጢ ፉል ከይትቕየር። ኣነ ዝገርመኒሲ፣ ኩሎም ደቅኻ ኣብ ደገ ኣስፊርካ፣ ክንድዚ ድኳን ሒዝካ ደይመስገንካስ መን እዩ ከመስግነልካ? ኣንታ በጃኻ ሕማቕ እዩ ዘሎ ዘበን ከይተወድእና ምስጋና ዛይዱ። ዋዕ። እምበኣርካ ሕጂሲ ምስ ገዛውትን ምስ ዓማዊልን ኣተሃናኺትካኒ ከይኣክልሲ ምስ ኣበይ ዝግኻ ተባእሰኒ ደሊኻ ኣታ በዓለገ? ስዲ ሎቕማጽ። ይበጽሐኒ ኢኻ ገዛ ገዛ ኸድካ ተውርዮ ዘለኻ ብዛዕባይ። ይበጽሐኒ እዩ ክመጸካ እየ ባ። ስማዕ እስኪ፣ እታ ቆልዓሲ ገለ ደሃይ ኣይገበረትን? መን ቆልዓ እዚኣ? ዋ፣ እንታይ ድዩ፣ እንታይ ድዩ ዘሎ ደኣ እቲ? እታ ትርእዮ ኣለኻ ዶ? እታ ኣጋውን እመረእዮ ሰራቒ ድዩ ጥዑዩ? ንዓንዶ፣ እታ ቆልዓሲ ቆሎ ደሃይ ኣይረኸብኩምን? እታ ምሳኻ ፍንጥርዕ ክትብል ፈቐዶ ባራ ጸሊልካ ዝነበርካ ቆልዓ። ተመሊሳ እኳ ንዓይ ስኮባን ሌካ ሌካን ኣይጸልላትን ነበረት ባዕላ ቆልዓ። ኣታ ንድሌት ዲኻ? ኣበይ ክትርከብ ኢልካ ኣዲስ ኣበባ ምልእቲ ኮሊላ ክረኽባ ኣይከኣልኩን። ኣብዚኣ ኣትያ ዝብል ሰብ ከዚ የለ ፈጺሙ። ኣታ ክስታይ እንድያ ጽላሎት እኮ እያ። ርጋጽ ኣይተሓዝን እዩ እታ ቆልዓ። ኣስመራ ኣላ እናበልካ እያ። ሰንዓፈ። ሰንዓፈ ኣላ ኢልካ ትመጽእ። ተሰነ። ተሰነ ኣላ ክትብል ጉርጉዝም ትሕምብስ። ፈልጣኒ ኣነ ደኣ ከፈልጥ ጉድ እንደ ነይረ። ሕልፉ ከተጋንን መዓት ኢኻ። እንታይ እያ ገይራትካ ወደይ እዛ ቆልዓ? ትሕብያ ኢኻ ምሽ? እንታይ ማለት እታ ምሕባይ? ኣንታ ትፈትዋ ኢኻ ምሽ? ንመን? ብዛዕባ መን ዲና ንዛረብ ዘለና? ንድሌት። ኣንታ ዒንቲ ዶ ከውፅኦ? ሰብኣይ። ካብ ክንዲ ዝኸውን ዒንቲ፣ ክንዲ ዝኸውን ርእሲ፣ ክንዲ ዝኸውን ጉልበትሲ፣ ክንድኡ ኸውን ርእሲ ዶ ሂበካ፣ ክንድኡ ኸውን ሓንጎል ዶ ሂበካ እታ ዝኣምላኻታ? ዋይ! ምሽጢ! ሒዘልኪ ኣለኹ፣ ክንጸባጸበላ ኢና ኻዚኣ። ክንጸባጸበላ ኢና ኣይገድፈክን። ኣብዚኣ ክትጸሓፍ እያ ምስ ዕዳኺ። እዛ ሰብኣይ ኣነ እኮ ጉድ ረኺባ ብእውነት። ስማዕ እንዶ፣ እዚ ፈቐዶ ገዛውቲ ገዛ እንዳ ሰብ ኣቲኻ፣ ሕልፎ ከም ዝገበረ፣ ሕልፎ ከምዚ እዩ ዝገብር፣ ሕልፎ ከምዚ ኢልካ ተውርየለይሲ፣ ደይመጸኒ ዶ መስለካ? ኣታ ሰብኣይ ኣነ ኣይሓምየካን እየ፣ ስነ ስርዓት ግበር ሕራይ። ሕጂ ግን ከም ለባምሲ ከም ለባም መጠን ካብ ተራኸብና ደይትዕልለኒ ሕልፉ ኣብ ከምዚ ከምዚ ጌጋ ኣለካ፣ ኣብ ከምዚ ከምዚ ከም ትገብር ኢኻ እሞ ጸጉና ኢልካስ ርእይቶ ኣብ ቅድመይ ደይትበኒ ንዓይ ሕጂ ንዓስኪ ሰብኣይ ተኾንካ ኣብዚኣ ካብ ፈቐዶ ኣንስቲ ኸድካ ትዕልል። ቀዳማይ ነገር ሐራ። ኣነ ፈቐዶ ከይደ ኣይዕልለልካን እንዴ። ሐራ። ካልኣይ ነገር ሐራ። ናትካ ድኽመት ድየ ክነግረካ ደሊኻ? ወናተይ ድኽመት ናተይ ጎድኒ። ሐራ። ከይትሓርቕ ግን። መን ክሓርቕ? ትፈልጠኒ ዶ ንዓይ? መን ክሓርቕ? መን ንገር? ሐራይ፣ ሕዘኒ በል። ሐራይ። ሓደ። ንዓ ቅርባ፣ ቅርብ በለኒ። ጨብጥኒ ኢኻ። ጨብጥኒ ትፈልጥ ዲኻ? ኢድካ እስቲ ትዝርጋሕ ጨብጥኒ። ካብ ዝለዓል እማ እንታይ ክዝርጋሕ እዩ? እታ ገንዘብ የለካ ጫማኻ ከማን ዘይቀየርካ ጨብጥኒ ጤባ ኢኻ። ገንዘብ እንከለካ ጤባ። ሐራይ፣ ሐራይ። ተቐቢለያ። ክልተ። ንሰብ ዘይናቱ ኢኻ ትህቦ። ብፍላይ ንዓይ። ንዓይ ዘይናተይ ኢኻ ትህበኒ። እዚኣ እውን ሓቅኻ ኢኻ፣ ቁሩብ ኣውሕድ የብለልካ እያ ናትካ ጸገማት። ሳልሰይቲ፣ ወረኛ ትፈልጥ ዲኻ? ሓሳዊ ኢኻ። ራብዐይቲ። ስቕ በል፣ ስቕ በል። ሎቕማጽ። ክንድዚ ዝኸውን ጸገም ኣለኒ? ክንድዚ ዝኸውን ዓይነት ክፋእ ግብሪ ሒዘስ ገንዘብ ምሓዝኩ ኢልካ ትሓስብ? ኣይሓረቕን እየ ኢልካኒ? መን ሓሪቑ ኸ? ንስኻ ሓሪቕ። መን ሓሪቑ? ከመይ ኣቢልካ ትፈልጥ? እንታይ ዲኻ ክትደግመኒ? ስቕ በል፣ ስቕ በል። ከርእየካ ኢኻ፣ እዚ ገዛ ገዛ ኣቲኻ ተውርዮ ዘረባ ብጋህዲ እንዲኻ እንዳደገምካዮ ትመጽእ ዘለኻ፣ ከኸንድደካ እየ። ሎማዓንቲ ብጥራዝ ሓሊፍልካ ኣሎ። ኣብ ዝመጽእ ግን ገለስ ቃጥላ ገይረ ከምኩለካ እየ ርእስኻ። እንዳ ሰብኣይ ኣይተባብሎ። ቀዳማይ ነገር ኣነ ይሓመኹኻን። ካልኣይ ከዓ ሕጂ ሃሪምካን ማለት እዩ። ሃሪመካ ኣብዚኣ ጌርካ ጥራሕ ጥፋእ። ድሕሪ ሕጂ ከዓ ንድኳነይ ገጽካ ትመጽእ ብኽፉእ፣ ብኽፉእ ከጥፍአካ ሰለስተ ግዜ ፈክረልካ። ኣንታ ዝሕሸልካ ከዓ ትስእል። እንታይ ክትሕሽሽ ኢኹም በዓል ንስኻ ላዕላይና ታሕታይና ነጊፍኩምና ዘለኹም። ንስኻ ዶ ትሕሽሽ ኢኻ? መርፍእ ከማን ብሰልድኻ ወሲድካ ኣይትፈልጥን ኢኻ። ነታ ምሳኻ ደላ መን እያ ድብልዋ ቆልዓ ምስክነይቲ ምስ ፈቐዶ ዋልድ ክትዘውር ከይኣኽለካ ገንዘባን ነብሳን ንዓይን ንዓን ሓዋዊስካ ረዃሚሽካና ደለኻ ተበንቆስ። ደሓን ምስጋና እንድዩ ዘይብልካ ኮይኑ ኬድናልካ ኣለና በል። ኪድ በዚኣ ጌርካ። ወይለ፣ ኣታ ስብእነትና ኣይፈለጥኩምናን ክተዘክሩና ኢኹም። ደሉ። ኣቤት። ማዕጾ እባ ክፈትዮ። ሕራይ። ሰላም። ሰላም። ደሓን ዶ? ደሓን ዲኺ? ከመይ? ከመይ? ጽቡቕ። ደሓን ዶ? ኦ። ቢኒ። ይታ ዝዓርከይ። ሰላም ዲ? ቢነይ፣ ቢነይ። ኣታ እንታይ ዓይነት ሰብ ኢኻ ንስኻ? በላ፣ ከመይ ቀኒኻ? ደሓን ዲኻ? ሰላም እዩ፣ ከመይ? ከመይ ጥዕና? ደሓን ዲኻ፣ ከመይ ቀኒኻ? ሰላም እዩ፣ ኣምላኽ ይመስገን፣ ከመይ? ዋ። ቢንያ። እንታይ ደኣ ጠፊኡ? ቢንያ። ዋ። ስምዓኒ እስኪ። ኣቤት። ኣታ በርቂንካ እምበር ሎምስ? ወይ። ገዛ ክትመጽእ ጀሚርካ ባዕልኻ። ዋ። ትኣርግ ኣለኻ ማለት እዩ። ምክንያቱስ እንዳኣረግካ ክትከይድ ከለኻ ልቢ ተዕቢ እዮም ዝብሎ። ግደፈና በጃኻ ኢለካ። እሞ እንታይ ደኣ ክንገብረካ? ንስኻ ምዕዳም ተኣቢኻ ገዛኻ ባዕልና ንመጽእ። ደሓር ከኣ ተኾንካ ኢኻ ጠፊእካ። እዚኣ ትመስል ዶ ናብ ገዛኻ ኣቐሚጥካ ደኣ እሞ ከመይ ጌርካ ጽርግያ ክትወጽእ? ፖው። ሓቃ ኢኻ ኢኻ። ከምዛ ትሪኣ ናይ ደሉ ሰሓቕን ጸወታን ካብዚ ገዛ የውጻካ። ደሓር ከኣ ንስኻ ሳብ ኢሉ ትርከብ ኢኻ። ከመይ ኣለኻ ስራሕ? ስራሕ ደሓን እዩ። ኣምላኽ ይመስገን ማራ ጽቡቕ። ገዛ ኸኣ ገለ ዓይነት ገዛ ቀይርካ ተወዲ። ሓቂ? ብእውነት፣ ዋላ ንብረትካ ገለ ኸኣ ማራ ፈትየ። Thank you። ዋ፣ ሲኮ ዓርከይ። እታ ቅድም ዝነበርካያ ገዛ እኮ ብእውነት ገዛ ኣይኮነትን። ከመይ ጌርካ ዋ ትቕመጥ ኔርካ እንድዒ? ኣታ ሓቅኻ እኮ ኢኻ። መቓብርካ ይጽበብካ እኮ ዝበሃል። ኩሉ ግዜ ገፊሕ ገዛ ንብረት ክትመልኦ ገለ ኢልካ ብዙሕ ኢኻ ትሓስብ። ጸቢብ ግን ጸቢብ እዩ። ኩሉ ግዜ ምስ ተጨበጥካ ኢኻ። ዋ፣ ምዃን ሕጂ ኸኣ ካልኣይቲ ጌርካ ገለ ጌርካ ደኣ እሞ ግዴታ እዩ ገፊሕ ገዛ ከድልየካ እምበር፣ እስካቡል ተትኸውን እኮ ሓንቲ ዓራት ሓንቲ ገለ መሊኣ ትድልየካ። እንታይ ንብረት ኣብዚሕካ ኣብዚሕካ እታ ክምልኣልካ ኢልና። ግደፎ እንዶ። ገፊሕ ገዛ ኩሉ ግዜ ቅሳነት እዩ ዝህበካ። ካልእ ነገር ከኣ ሲ ገንዘብካ ተኾሚሩ ባንክስ እንታይ ይኸዓብሰልካ እስኪ? ኣምላኽ እንድሕር ኣውጺኻ እዩ ዝህበካ። ዋ። እምበር ከምዚ በቃዕ ትኾንካ? ዋ፣ ገንዘብ በቃዕሲ መከራ እዩ ዝጽበካ ዝበሃል። እሞ ንዓይ ትፈልጠኒ እንዲኻ። ሲኮ ሓወይ፣ መን በቃዕ? ኣነ መቸም ኢደይ ፍቱሕ እዩ። እዚኣ ኣይትኸደንን ትኸውን። ኣይ። ብወላ ትኾንካ። ኣነ ሰላም ዝበልኮ ሰብ እህ ከይበልኩ ኣነ ሓሊፈ ፈልጥ ከይዕመኮ። ዋ፣ እስከ ብጎነይ ዝሓልፍ ሰብ ኣብ ግንባሩ ናተይ ናይ ዓሸራ ዘይብሉ ሰብ ከ ኣጋጢሙካ ፈልጥ? ደሓን ደሓን ቢና ዓርከይ፣ ንስኻ ዘረባ ተጀሚርካ ኣይትውድእን ኢኻ። ዋ። ድሌተይ ሻባ ግበርላ። ሕራይ። ኣታ ወዲ፣ ከምዚ ዓይነት ዋዕ እኮ ኣነ ርእየ ሰሚዐ ዘይፈልጥ። ካብ ምሒር ዋዕ ኣብ ጎና ክትቀርብ ትኽእል እሳት እኮ እያ። ኣነ ብእውነት ብለካ ኣለኹ፣ ሲኮ ዓረ ክንደይ ኣዋልድ ርእየ እሞ። እዋ፣ ከምዛ ናይዛ ሰብ እዚኣ ዋዒ ኣብ ህይወተይ ኣጋጢምኒ ይፈልጥኒ። ፎ! ኣታ ድሌት ከም ንስኻ ትገልጻ ዘለኻ ጓል ኣይኮነትን። ድሌት ኣብ ውሽጣ ክፋእ ደይትሓስብ ገርህ ሰብ፣ ጥዕምቲ ሰብ እያ። ስኢልካ ኣብ ድምዘን ብዘን። እንታይ ገርህ ማለት? ገርህ ሓራይ ትግርናስ ሓራይ ግደፎ ሓራይ። ዋ፣ እቲ ድፍረት ከ ታይ ይበሃል? ዋ፣ ስማዕ እባ፣ ሲኩ፣ ሕሉፍ ሓሊፉ ካብ ቅድሜና ክዳን ቀይራ። ንዓኻስ ሕራይ፣ ምሳ ኣብ ገዛ ኢኻ ትቕመጥ ለሚዳትካ። ኣነ ኸ? ቁሩብ ብዛዕባይ ከይትሓስብ ማለት ድዩ? ኦ፣ ሓቅኻ ኢኻ። ቁሩብ ንጋሻ ሕጂ ከሰንብዶ ኸ ድዩ እቲ ባህሪኣ? መጀመርታ ክነግረካ፣ ልክዕ ከምዛ ከማኻ ዝስንብድ ነይሩ። ምስንባድ ጥራይ ዘይኮነ ዋላ ይግረም ነይሩ። ወረ ጸለኢ እያ ነይራ። ደሓር ግን ውሽጣ ከንብባ ጀሚረ። ደሓር ትረኣኹዋ ብጀካ ሰሓቕን ጸወታ ካልኣ ዋላ ሓንቲ ዘይብላ ሰብ እያ። ገርህ ሰብ እያ፣ ጥዕምቲ ሰብ ከማን። ውይ፣ ፖ፣ ዘፍቀረ እንታይ ዘይብል? ብእውነት እብለካ ኣለኹ። እዚ ኣይኮነን ምሳኻ ኣብ ሓደ ገዛ ጸሚዳ ክትቅመጥ፣ ኣነ እዛ ነብሰይ ጎረቤተይ ክትኮን ከማን ክቕበል ኣይክእልን። ግን ኣፍቂርካያ ኣለኻ ምሽ? ኣታ ሓፍተይ እያ። ግድን ምሳይ ስለ ዝተቐመጠት ሰበይተይ ማለት እኮ ኣይኮነን። እዚ እኮ ስደት እዩ። ኣብ ስደት ተዘይተሓጋጊዝካ ሳበይ ኢኻ ክትተሓጋገዝ? ኣበይ ኣሎ እቲ ሕውነት? ክንደይ ደን ሰኣን ዘረበአን ደይ ምስማዕ ህይወተን ኣሕሊፈን ዘለዋ። ውሽጥኻ ሰላም ክትመልኦ እንድሕር ደሊኻ ከኣኒ ጽቡቕ ትገብር ኣለካ። ትብጽሕካ ዝልክዕ ኣለኻ። ባህልና ክኸውን ግዴታ እዩ። ተኸፈ ተኸፈ ድማ እግዚኣብሔር ዝፈትዎ ስራሕ ክሳብ ዝኾነ ሰብ ክትሕግዝ ግዴታኻ እዩ። ዋ፣ ግን ነዛ ቆልዓ ርኢኻያ ዳ እሳን መልክዓን እኮ ኣይኮነን ምሽ ንስኻ ናትካ ገዛ ገለ ሒዝካ ትነብር ሰብ ኖርማል ሓላፊ ጽርግያ ከማን ኣብ ጽርግያ ኣንጺፉ ዝድቅስ ሰብ ክእክባ ይኽእል እዩ። ግን ክሓተካ ኣሎ። እዛ ሰብ እዚኣ ምስ ጓል ሓትነይ እያ ትቕመጥ ነይራ ይብልካኒ። እታ ጓል ሓትነኣ ደሃያ ትገብር ኣላ። ማለት ኣበይ ኣላ፣ ኣበይ ኣትያ፣ ናበይ ከይዳስ ኣይትሓተና? ጓል ሓትነኣ ማለት ሓፍታ ማለት እዩ። ንባዕልካ ኣገድ። ደሓር ከመይ እቲ ሕውነት ከመይ እዩ ቀይዱ ዘሎ? ብሓደ ክልተ መዓልቲ ርሳዕ ኣቢላታ በቃ ማለት ድዩ? ትደልያ ትብልያ እታ ቢኒ ሓወይ። እዚ ዓድኻ ከምዚ ትርእዮ ኣይራኸበካን እዩ እኮ ብዙሕ። ደሓር ከኣ ቁሩብ እታ ቆልዓ ከኣ ጽቡቕ ኣይገበረታን በጃኻ። ደሓር ከኣ ምስ ሰብኣያ ገለ ጽግዕግዕ እንዳበለት ተኸኽ ኣቢላታ ነይራ እያ። ስለዚ ብወንቂ ሒራ ክትከውን ትኽእል እምበር ከመይ ገይራ እሞ ክትርስዓ ተሓሰብካ ኢኻ ንስኻ? ኣንታ ጥዑይ ዲኻ ሕሙዋ? እቲ ርእስኻ ትኽክል ዝሰርሓሉ የለን እንኳን ኣጠራጢርካኒ። ጓል ሓትነኣ ምስኣ ተቐምጣ ዝነበረሲ ምስ ሰብኣያ ጽጋግዕ ክትብል ረኺባ ሰውጎታ ጓል ሰብ እኮ ኢኻ ጸጊዕካ ዘለኻ። ኣንታ ምስ ሰብኣይ ሓትነኣ ወጺኣ ከይኮንኩ ዝብለካ ኣሎ። እንታይ ደኣ? ክንሲ እታ ቆልዓ ናይት ክለብ ገለ ትፈቱ እያ። ሕራይ። ምስኡ ትወጽእ ነይራ። ዋ። ሕጂ ንስኻ ጠርጢራታ። ልክዕ ከም ንስኻ ዝረኣኻዮ ደይብልካ ሰበይትኻ ኢልካ ትጥርጥረኒ ዘለኻ፣ ንስኻ ክትጥርጥራ ግድን እዩ። ስማዕ ኣሎ። ብምጥርጣር ዝሓለፈላ ከማን ኣምላኽ ይህቦ ኣሎ። ክልተ ዒንታ ክተውጽኣ ነይርዋ። ዋ። ኣብ ሰዓት እዚ እኮ ብሰበይትኻን ብዓድኻን ዝመጸካ ጸወታ የለን። ቲፎ ምእታው ጥራይ። ዋ። እሱ ጽቡቕ ኣለኻ እንዶ ቢኒ ሓወይ፣ ግን እዛ ትብላ ዘለኻሲ ከምዚ ሓሲብካዮ ዘለኻ ኣይኮነትን። ግደፈና በጃኻ ኢለካ ሲራክ። እዚኣ ሰብ እዚኣ ትሕለቐላ ኢኻ ዘለኻ። ንስኻ ተሓለቕ እሞ ኣነ ተገዲፈካ ክትርኢ ኢኻ። ኣታ ናትካ ኣተሓሳስባ ከመይ እዩ እታ? ኣንታ መዓስ ኢኻ ትዕረቕ? እንታይ ሕማቕ ሓሲበ ኣነ ሕጂ? ደሓን ግደፎ በጃኻ። ስተ ስተ በጃኻ። ዋ፣ ብነብስኻ ትሕለቐላ ኢኻ ደሊኻ እምበር ወላ ሓንቲ መኺታ ብልካ እዚኣ። ዋ። አንተ ተናገር፣ ተናገር፣ እውነቱን ተናገር፣ እውነቱን ተናገር። አንተ እውነቱን ተናገር፣ እውነቱን ተናገር። ኣንታ መምህር። አሁን ወሬውም ሳታበዛ የሰጠህ ሰው ማን ነው? በምን መንገድ ነው ያገኘኸው? ተናገር። የኔ ወንድም፣ እኔ ምንም የማውቀው ነገር የለም። የስራ ቦታ መጥተው ነው የሸጡልኝ። ምንም የማውቀው ነገር የለም። እባክህ ተወኝ። አንተ ሰውዬ ነፍስህን አትፈልጋትም እንዴ? እውነት ከተናገርክ ላንተም ይሻልሃል። አልናገርም ካልክ ግን እኔ በግድ አናግርሃለሁ። እኔ የማውቀው ነገር ቢኖረኝ ከራሴ በላይ ምንም አይበልጥብኝም። እነግርህ ነበር። የመድኃኒቱን ሳምፕል ይዘው ነው ስራ ቦታ መጥተው የሰጡኝ። እኔ ደግሞ መድኃኒቱን ትርፍ ስለማገኝበት ነው የገዛኋት። በእናትህ ተወኝ። የማይታመን ነገር። ምንም አታውቀው ሰው ይህ የሚያክል ንብረት ገዝታችሁ መሸጥ ትችላላችሁ ማለት ነው? እዚህ ሀገር እኮ ማንኛውም እቃ ከየት ያመጣኸው፣ እንዴት አገኘኸው ብለህ አትጠይቅም። የመጣልህን ዝም ብለህ መሸጥ ነው። ኧረ በእናትህ የማይታመን ነገር አታውራ። እኔ ብዙ ሸፈጥ ነው የማውቀው። ይህ የምታወራ ያለው ለጀማሪ ነጋዴ ማታለል ትችላለህ። ለእኔ ግን አዲስ ሜላ ብትጠቀም ይሻላል ነበር ብዬ ነው የማስበው። የኔ ወንድም፣ እኔ ምንም ሳልደብቅ እውነቱን ነው እየነገርኩህ ያለሁት። ልጁን ከዚህ በፊት ራሱ አይቼው አላውቅም። መድኃኒቱ በጣም አስፈላጊ ስለነበረ መድኃኒቱን ብቻ ነው እያየሁት የነበረው። ልጁን ራሱ በደንብ ማየት አልቻልኩም። ስሙን ብቻ ነው የማውቀው። እሺ፣ ጥሩ። ስሙ ማን ነው? ስሙን ሳይሞን ብሎ ነው የነገረኝ፣ ግን እውነተኛ ስሙ እንደሆነ አላውቅም። ችግር የለውም። ምን ይመስላል? ማለቴ አቋሙ ምን ይመስላል? እስቲ ንገረኝ። ረዥም ጥቁር ልጅ ሆኖ ሰውነቱ ሞላ ያለ ነው። አወራሩ በጣም ነው የሚያሳምነው። እኔ ደግሞ መድኃኒቱን ብቻ እያየሁ ስለነበረ ልጁን ራሱ በደንብ አላየሁትም። የምትናገረው ያለኸው ውሸት እንደሆነ አይንህን ላይ ያስታውቃል። አሁን ግን ሁለት ምርጫ እሰጥሃለሁ። አንዱ እውነት ተናግረህ ወደ ፋሚሊ መሄድ ትችላለህ። ሁለተኛ ደግሞ እውነት ካልተናገርክ ጉድጓድ ላይ ትሰፍራለህ ማለት ነው። አሁን ሁለት ምርጫ ሰጥቼሃለሁ። አንዱን ምረጥ፣ አንዱን ቁረጥ። እባክህ ወንድም፣ እኔ ደፋ ቀና ብዬ ልጆችን እያሳደግኩ ያለሁት ግለሰብ ነኝ። ኧረ እባክህ፣ እባክህ ልጅ ወንድሜ፣ በእናትህ፣ በእናትህ ልቀቀኝ። አሁን ሁለት ምርጫ ሰጥቼሃለሁ አይደል? ከትንሽ ደቂቃ በኋላ እመለሳለሁ። ነፍስህን ሳታዋርድ አስብበት፣ እሺ? ዝኾነ ተስፋታት የብሉን? ወላ ሓደ ተስፋታት ዝበሃል የብሉን። ወላ ሓንቲ ከም ዘይፈልጦም ይዛረብ ዘሎ። መጨረሻ ግዜ ንገሮ። እቲ ሓቂ ትዛረብ ዲኻ ኣይትዛረብን ኢኻ? አንተ ስማ፣ የመጨረሻ ጊዜ ነው የተናገርን ያለው። አሁን እውነቱ ትናገራለህ አትናገርም? ኧረ እውነቱን እኮ ነግሬሃለሁ። ምንም የማውቀው ነገር የለም። በእናትህ፣ ኧረ በእናትህ፣ የልጆች አባት ነኝ። በእናትህ። ወላ ሓደ ዝፈልጦ ነገር የብለይን እዩ ዝብል ዘሎ። በእናትህ የኔ አባት፣ በእናትህ፣ እኔ ምንም የማውቀው ነገር የለም። በእናትህ፣ የልጆች አባት ነኝ። በእናትህ፣ በእናትህ ማረኝ። ዮናስ ወደይ፣ እወ፣ እንታይ ድየ ክብለካ ደልየ መሲልካ ጀሚረልካ ዝነበርኩ? እታ ድኳንሲ ኣብ ልዕሊኣ ንእሽተይ እንታይ ኢኻ ትብሎ እንድየ ዝምልአላ ዘለኹ። በጀክኡ ግን ንሱ ዘይኮነ፣ ኣንታ ሰለስተ ጓብዝ ናይ እስኮባ ሰዲደሲ ኣብዚ ከባቢ እግሮም እየ መስለኒ ሰዲደሎም ጣዕ ኢሎም ሰለስቲኦም። እንታይ ኢኻ ትብሎ፣ ኮማንድ እዮም ኣትዮም። እወ፣ ሕጂ ሎሚ ጽባሕ ግድን ክሰደለይ ኣለካ ሰልዲ፣ ግድን ኢሎምኒ እዮም ተመስጊዶም። እወ። ጉብዝና ካብ ቦትኡ ጸኒሑ እንታይ ክንገብር ኢና? ስምዓኒ እንዶ ሕልፌክስ። ከመይ ኢላ እዛ ናይ ሰለስተ ጉዳይ ገለ ኢንፊጅን እስኮባ? ስማዕ እስኪ እስኻ። ዘይጅምር ስራሕ ኣብቲ ድኳን ምሳይ። ሰብ እንታይ ድዩ ዝብለኒ? እዚ ወዲሲ፣ እዚ ጆማኬር፣ ምሳኻ ድዩ ሸር ገይሩ እቲ ድኳን? ወላስ ዘመድካ እዩ ወይ ወድኻ እኮ እዩ ዝብለኒ። ሕጂስ ምውዓልካ ደይተርፈካ ኣነ ክሓስበልካሲ፣ ቁሩብ ጽዒቓትኒ ስጋዕ ፋዱ ደይትሕግዘኒ። ዋእ፣ ኣታ ሰብኣይ፣ ስራሕ ዶ ስኢነ ኢለካ? ስኢንካዎ እንታይ ድዩ ጸለል ከብለካ ድውዕል ኣሎ? እታ ኮንካ እታ ሕልፌክስ ዓርከይ። ነዘን 4-5 ሰዓት መጽየ ኣብዛ ዕረፍቲ ደዕለካሲ ስራሕ ስኢንካ? ናፊቐካ እኮ ዝመጽእ ኣነ። እታ ጥዑይ ዲኻ? 4-5 ሰዓትሲ ምሳይ ክትዕልል ትመጽእ ኣለኻ። በቃ። እሞ ብቁም ነገር ግበራ፣ 5 ሰዓት እሞ ግበራ፣ ስጋዕ ፋዱስ ምሳይ ስራሕ፣ ኣነ ኸኣ ከም እንዲያ ገረ መሃያኻ ሰልድኻ ህበካ። ኣብ ኢድካ እኮ እየ ዝብለካ ኣለኹ። ብሰልዲ። ናብ ቁም ነገር ኣውዕሎ እየ ዝብለካ ኣለኹ። እዘን ደይጠቕማ ገንዘብ ክብልሲ ምሳኻ ክውዕል። እታ ኮንካ እታ ሕልፌክስ። እምበር ኣለኒ ስራሕ። እንታይ ኣለካ? እንታይ ትሰርሕ? ገብረልና እኮ። እንታይ ትገብረልና? ካርታ። ብጣልዕ ዶ? እንታይ ደሊኻ? ኣንታ ከመይ እያ እሳ? እስከ ቁሩብ ንገረኒ፣ ቁሩብ ብዛዕባኣ ሲ ክፈልጦ ዝደሊ ነገር ኣሎ። እስከ ንገረኒ፣ ከመይ እያ? ብጽማር ኢኻ ሕልፌክስ ዓርከይ። እወ። ኣነ እኮ መብዛሕትኡ ዘይትርእየኒ እኮ ስለ ዘይብላ እምበር ክንደይ ደኣ ንሳን ደቃን ተትሕዝ። ደቆም እየ ትሕዙ? ሰበይቶም እየ ትሕዙ? ኣንታ እስኻስ እሞ እዘን ፍርቂ ኣጓራዝ ምሳኻ ሒዝካዮም ኮለል ትብልስ ፍርቂ እንድበላዕኻየን እየን ጠላዕ ምሽ? ሓቂ ንገር። ኣታ ሓቂ ንገር። ኣታ እስኻ ከተጸልል ኢኻ ኣታ ሰብኣይ። ገለ ገለ ይሰኣናን እዩ። ፍሉጥ እዩ፣ ፍሉጥ፣ ፍሉጥ፣ ፍሉጥ። እስኻ ፍሉጥ እዩ። ተመክሮ ካብኡ ኢኻ ኣጥሪኻዮ ናይ ጎራዙ ተመክሮ። ስማዕ እንዶ ክነግረካ። እዝግሄር ክፈቱ ርኢኻ ዶ? እዝግሄር ክፈትወካ ከሎ ንዓኻ ርኢኻ ዶ? ጠላዕ ከም ዘይትብላዕ ገይርካ። ተትብላዕ ነይርካ፣ ስኒት በዓልቲ ቤትካ ምስክነይቲ ምስ ኣዲኣን ምስ ዓባያን ምትሓዝካየን ነይርካ። እዋ፣ ኣታ ሰብኣይ፣ ኣገባብ ባግበር፣ ንስኒተይ ከትሕዛ። እንታይ ዶ ሕልና ኣለካ ኣብ ቅድሚኻ ኮይኑ እምበር? እ? ንዓ ጥራይ ሕጂ ቁም ነገር ካብ ምጻኻ። ሕራይ። እዛ ስራሕ ከምዛ ዝበልኩኻ ቅማር እዩ ዘለዋ። ግርም። መኻዚኖ ኣለካ እንዲ ሓቂ? እ? መኻዚኖ ኣለካ? ዋ፣ ኣንታ ኣላ ግን ብዙሕ እኮ ይንበልዐላን ኢና። ከምኡስ ከይትብል። ቁሩብ እዩ ስራሕ ዝሕል እዩ። ጽቡቕ። ሕጂ ብልዓል እብለካ ኣለኹ። እንታይ ኣሎ መሲልካ? እወ። እዞም ካርታ ንጻወት። እወ። ከምዚ ሕብእ ኢልካ ገዛ ኢና ንፈቱ። ሕራይ። ማለት መኻዚኖኻ ከኣ ካብ ደይሰርሕ ኣለዎሲ እወ። ንሰርሐሉ። ሕራይ። ጥማር ገንዘብ እያ፣ ንሕና ንተባተብ፣ ንስኻ ከኣ ብርንጅኻ ትሓስብ። ከመይ እዩ እዚ ሓሳብ? ኣብቲ ትካለይ ዲኻ ጠላዕ ክትጻወት ደሊኻ? ዋ፣ ንጻወት እወ፣ እንታይ ደኣ ደሊኻ? ጽቡቕ። እዛ ዘረባ እዚኣ ድሕሪ ሕጂ ትነግማ፣ ገለ ነገር ገዚአ ንዓኻ መጥፍኢ ክርትም ከብለካ እየ። ተነፋሕ። ኣንታ ሰብኣይ ርባሕ እኮ እዩ። ኣንታ ሱቕ በል ማሕ ከብለካ። ሱቕ በል ከይትደግሞ ዘረባ እዚ። ኣነ ብኻልእ ዓይነት ነገራት እናኣተኹ ሰልድስ ናብ ልቑመጽመጽ ክትውትፈኒ ብእርጋነ። ስቕ በል፣ ስቕ በል። በዓለ በዚኣ ጌርካ ተስእ ኪድ። ሕለፍ፣ ሕለፍ። ሕለፍ ኣታ ከልቢ። ኣይትስእ። ድሕርዛ ሕጂ ጥራሕ ናባይ ትኹን። ወዲ ርግምቲ። ከርእየካ እየ። ስማዕ እንዶ ራንጅት፣ ምስጢር ዓወት እንታይ ኢልካ ትኣምን? ምስጢር ዓወት ብዙሕ እንድዩ። ንዓይ ግን ቀዳመይትን ቀንድን ኮይና ትስምዓኒ ርእሰ ተኣማንነት እዩ። ከም ትዕወት ክትኣምን ኣለካ። ትጠራጠር ተኾንካ ክትወዳደር የብልካን። ምኽንያቱ እንዳተጠራጠርካ እንድሕር ትወዳደር ኣለኻ ክትጠፍእ እውን ትኽእል ኢኻ። ደሓር ከኣ ፈራሕ ሰብ ኣብዛ ዓለም ዝነብር ኮይኑ ይስምዓኒ። ጽቡቕ ኣለኻ። ፈራሕ ሰብ ንውድድር ኣይበቅዕን። ንውድድር እንዳኣተኻ ክትፈርሕ እንተጀሚርካ፣ ከም ተሰዓርካ ርእስኻ ቀልጢፍካ ክትእምን ኣለካ። ኣብ ሱዳን ዝነበረ ዓመይ እንታይ ይብለኒ ነይሩ መስለካ? ፈራሕ ወተሃደር ሒዝካ ንኲናት ክትኣቱ የብልካን እዩ ዝብል። ምኽንያቱ ንኹሎም ወተሃደራትካ ክልክመልካ እዩ። ኲናት ምስ ኣተዉ ልክዕ እሱ ክሃድም እንተጀሚሩ ንብምልኦም ክልክሞም እዩ። ልክዕ ከምዚ ዝመሽመሾ ኮሚደረ ማለት እዩ። ሱራዊ ሓቁ እንድዩ። ዋላ ሓንቲ ዘይፈልጥ ክሃድም ርእዩ ዝሃድም ሰብ ብዙሕ እዩ። ደሓር ካብ ዝኾነ ዓውዲ ኣብ ጎንኻ ሰብ እንተሎ ብጣዕሚ ይጸልወካ። ወይ ከጥፍኣካ እዩ ወይ ከማዕብለካ እዩ። ኣስተሊ ማይ ሓወይ፣ ደቂ ሰባት ብተፈጥሮና ካብ ነብስና ንብጻይና ኢና ንርኢ። ካብ ልብና ዝብሎ ንሰምዕ እውን ካልእ ዝብለና ንሰምዕ ይበዝሕ መስለኒ። ንዕላል ክኾነና ሓደ መዓልቲ እዩ ማለት ሰለስተ መተዓቢቲ ነይርና። ካብዞም ሰለስተ መተዓቢቲ እቲ ሓደ ዋላ ብጉልበት ካባና ትሕት ዝበለ እንተኾነ ግን በቃ ይቃለሰና፣ ይሃርመና፣ ይጸርፈና እዩ ነይሩ። ብደገ ንዝሪኦ ሰብ ግን ኣሽንኳይ ዶ ክጸርፈናስ ሙሉእ መዓልቲ ክንልእኾ ንውዕል ኮይኑ እዩ ዝስምዖ። ካብ ዕለታት ሓደ መዓልቲ ግን እቶም ክልተ ነደንደን ዝነበርና ሰባት ናብ ገዝኡ ኸይድና ሓንሳብ ደሊናካ ኣለና ኢልና ነውጽኦ እሞ በብሓደስ ክንቃለሰካ ደሊና ኣለና ንብሎ። ሽዑ እንታይ ኢሉና እሱ መስለካ? ካብ በብሓደ ዝቃለሰኩም ክልቴኹም ነንሕድሕድኩም ተባእሱ እሞ እዚ ሕመቐ ምሳይ ይበኣስ ኣለና። ሽዑ ግዜ ቁልዕነት ነይሩ፣ ዋዒ ነይሩ፣ ገለመለ ክልቴና ሓመድ ድፋጫና ንሳት። ሓደ ግን ዘሕምቕ ተሳኢኑ ማለት እዩ። ብጣዕሚ ንደክም። ምስ ደኸምና ሽዑ እንታይ ኢለና መስለካ ሰብ? ሕጂ ንዕመ ሓደ በብሓደ ውጹ ድብለና። ሕራይ ኢለ ኣነ መጀመርታ ይበኣሱ። ንዓይ የውድቐኒ። ምኽንያቱ ድኻም ገለ ነይርኒ። እቲ ሓደ ዓርከይ እውን ንዓብሎ። ምስኡ ምስ ተባእሰ እውን ንዑ እውን የውድቖ። ካብ ሽዓ ክሳብ እዛ ሎሚ ያለልካ ቦስና ኮይኑ ይነብር ነይሩ እብለካ። ካብዚ እንታይ ትመሃር መስለካ? ዓለም ብርእሰ ተኣማንነት ጥራይ ዘይኮነሲ ብሜላ ከም ትንበር እዩ ዝነግረካ። ናይ ሎም ደቂ ሰባት ቅልጽምና ዘይኮነ ኣተሓሳስባና ኢና ክነዕብዮ ዘለና። ዝበዝሑ መራሕቲ ናይ ዓለምና እሞ ረእዮም፣ እቶም ዓጂቦም እዮም ዝኸዱ ኣዝዮም ሓያላትን ገጀፍትን እዮም። ብኣንጻሩ ድማ እቶም መራሕቲ ደቐቕ ዝበሉ እዮም። መኖም ተገዚኡ ይኸይድ ኣሎ ስሕቶ ይብልኒ። ስለዚ ዓለም ብሜላ እምበር ብሓይሊ ኣይትኸይድን። ንሱ ደኣ ይርድኣኒ እዩ። ደቂ ሰባት ግን ካብ ብልዝብ ብበትሪ ክንሰምዕ ይቐለና። ገሊኦም ከኣ ኣለዉ ካብ ክተረድኦም ተጓጠልሎም ዝፈትዉ። ለሚንካዮ ምስማዕ ዝኣበየካ ክትዘብጦ እንተጀሚርካ ግን ኩሉ እቲ ሕቡእ እዩ ዘውጸልካ። እንድዒ ጸሊማይ ሓወይ ኣይትሓዘለይ ደኣ እምበር ኣነስ ካብ ብምርድዳእ ዝፍታሕ ጸገም ዘሎ ኮይኑ ይስምዓኒ። ላ ላ ላ ላ፣ ኣይትጋገ። ሓያል ኮንካ ክትነብር ኣይትኽእልን ኢኻ። በሊሕ ኮንካ ግን ክትነብር ትኽእል ኢኻ። ምኽንያቱ እንዳዓበና ክንከይድ ከለና ሰብነትና እንዳኣረገ እዩ ዝኸይድ። ኣተሓሳስባና ግን ከይኣረገ ክጸንሕ ይኽእል። ደሓር ከኣ ኣየናይ ጎበዝ እዩ እሞ ብጎበዙ ዝነብር? ኣይኮነን ሰብ ወዲ ፍጡርሲ ሓጺን ከማን መሪቱ ይስበር ኣሎ። ንስኻ ጽቡቕ ኣለኻ። ኣብ ግዜኻ ጉብዝናኻ ክተርኢ ኣለካ። ምኽንያቱ ብምንታይ ደኣ ክትዝከር ኢኻ እሞ ብዛ ሓላፊ ዝኾነት ዓለም? ደሓር ከኣ ሰብኣይ እምበር ፈራሕ ክዝከር ሰሚዕና ኣይንፈልጥን ኢና። ፈራሕ ከኣ ንፋሚልኡ እምበር ካልእ ክዝክሮ ኣይክእልን ይመስለኒ። ክዝከር ተደሊኻ ብዙሕ ዓይነት መዘከሪ እዩ ዘሎ። ንኣብነት ኣፍሪቃዊ ኔልሰን ማንዴላ ብጽቡቕ ነገር ይዝከር። ብኣንጻሩ ጀርመናዊ ሂትለር ከኣ ብጭካነ ይፍለጥ። ክልቲኦም ሽሞም ኣዝዩ ግኑን እዩ። ስለዚ ተዘካሪ ክገብረካ ዝኽእል ነገር ብዙሕ ዓይነት መንገድታት እዩ ዘሎ። ግን በየናይ ዓይነት መንገዲ ትዝከር ኣዝዩ ረቋሒ ነገር እዩ። ስምካ ብዝኾነ ነገራት ክተጸውዖ ትኽእል ኢኻ። ፎር ኤግዛምፕል ብስፖርት ስሞም ዘጸውዑ ብዙሓት እዮም መስለኒ። ከምኡ እውን ብደርፊ ዘጸውዑ ብዙሓት እዮም። ብዝኾነ ስምካ ክተጸውዖ ተደሊኻ ዝኾነ ነገራት ጌርካ ክተጸውዖ ትኽእል ኢኻ። እታ ቀዳመይተን ተገድስ ግን ፈራሕ ወይ ተወላዋላይ ክትኮን የብልካን። ኣብ ዓለም ተባዕ እምበር ተወላዋላይ ክነብር ርኢና ኣይንፈልጥን ኢና። ብዝኾነ ደሓን ቆሊልካ ቆሊልካ መወዳእትኡ ዓለም ብሓይሊ ጥራይ ዘይኮነስ ነቲ ሓይሊ ሜላ እንዳወሰኽካ ከም ትነብራ እዩ ዝነግር ዘሎ። ናቱ ደሓን እሞ ጽንሓና። ናይዘን መድሃኒታት እንታይ ዝተረኽበ ሓድሽ ነገር ኣሎ? ኣቲ ተስእ እንዶ በጃኺ፣ ንዕና ቀልጢፍና በጺሕና ክንምለስ። ሲኪ ጦጦጦጦ ኣይትበሊ፣ ንዕና ክቐይር። ከምዚ ኢለ እየ ዝኸይድ። ምሽ ከይድ ኣለኹ ኢኻ ትወስደኒ ዘለኻ። ናበይ ደኣ ወስደኪ ኣለኹ እየ? ናብቲ ቀደም ትቕመጥዮ ዝነበርኪ ገዛ እኮ እየ ዝወስደኪ ዘለኹ። በጃኺ ንዕናይ ቀልጥፊ፣ ተቐያሚት ምዃንካ እዩ ጽብቕትኪ። እንታይ ኮይነ ዘይቅየም? ንኣማን ክትብል ምሽ ኣብ ገዛ ሰጒጓትኒ። ንዓኻ ተይረክብ ነይረ፣ ኣነ ሕጂ እንታይ ምኾንኩ ነይረ? ኣብ ጎደና እኮ እየ ክድቅስ ጀሚረ ነይረ። ሕጂ ኸኣ ንሓደ ዘይደለየካ ሰብ ገዝኡ ኣይትኸዶን ኢኻ። ናብ ማይ ከይድ። ደልያትኪ ድያ ኣይደለየትክን ዳ ዋላ ሓንቲ ትፈልጥዮ ነገር የብልክን። ዋ፣ እዚ ዓዲ እኮ ገፊሕ እዩ። ሰብ ብቐሊሉ ክትረኽቦ ኣይትኽእልን ኢኻ። ደሓር ከኣ ደልያ ቀቢጻትኪ ትኸውን። እንታይ ኢኻ ንስኻ ትሕለቐላ? ከም ዘይደልየኒ እሞ ጽቡቕ ገይረ እየ ዝፈልጥ። ምኽንያቱ ኩሉ ግዜ ንእሽተይ መወጽእቲ ካብቲ ገዛ ትደልየኒ ነይራ። ምስ ረኸበትኒ ከኣ ሰጒጓትኒ። ሰብ ድላዩ ክገብር ይኽእል እዩ። ኩሉ ግዜ ኣንጸርጺርና ንውስኖ ውሳኔ ኣብ ጣዕሳ እዩ ዘንብረና። ብዙሕ ጌጋታት እኮ ኢና ንፍጽም። ንስኺ ከኣ ንኸምዚ ጌርኪ ትቐብጽያ ኣይመሰላን። ኣነ በዛ ወገነይ ጸሊኣትኪ ይብልኒ። ወላ እንድሕር ጸሊኣትኪ ከኣኒ ኬድኪ ገዛ ይቕረታ ሓትያ። ኣብዚ ዓዲ ዘላ ሓፍትኺ እኮ ንሳ እያ። ኣብ ዝኾነ ጸገምኪ እሳ ትሕግዘኪ፣ ንስኺ እውን ከምኡ። ዓለም ተመላሊእኻ እያ ትንበር። እዛ ንነብረልና ዘለና ዓለም እኮ ናይ ኩስዒ ቤትና እያ። ኦይ፣ ግደፈና እስኪ በጃኻ። ዓለም ዶ ገለ ዶ ንዓይ ኣይትበለኒ። ንዓይ ብዘይካ ንስኻ ካልእ ሓወይ ዝበሃል የብለይን። ምሽ ኩሉ ሻዕ ኣነ ኣብ ጎንኻ ኣለኹ ኢልካኒ ጸሊእካኒ ዲኻ? ኣነ ግን እኮ ኣይጸላእኩኻን። ኣንቲ ድሊ፣ እንታይ ኮይነ ክጸልኣካ እንዳሞ? ንስኺ እኮ ስድራይ ዘይወለዱለይ ናይ መንፈስ ሓፍተይ ኢኺ። ኩሉ ግዜ ኣብ ጎንኺ ኣለኹ። ሕዙን ዝነበረ ውሽጠይ ምሳኺ ክስሕቕ ክጻወት እውዕል ኣለኹ። እሞ እንታይ ደኣ እሞ ንኺድ ናብ ስኒት ትብለኒ ኣለኻ? ወኣነ እኮ ምስ ስኒት ክትኮኒ ኣይኮንኩን ዝወስደኪ ዘለኹ። እንድሕር ክኸውን ዘይደለኻኒ እሞ ንምንታይ ንዕናይ ትብለኒ ኣለኻ ሕጂ? እሞ እዚ ኩሉ ክዛረብ ዝጸናሕኩ ክትሰምዕኒ ኣይጸናሕክን ማለት እዩ። ንሳ ኸኣ ትቐስን፣ ምስ መን ከም ዘለኺ ፈሊጣ ትቐስን። ዋ፣ ኣበይ ከም ዘለኺ ንሳ ከም ዘጨንቓ እባ ፍለጢ። ኦይ፣ ዘይከውን፣ ንስኻ ዘይትፈልጣ ከለኻስ ብኣይ ከም ትጭነቕ ከኣ ትፈልጣ። ሕጂ ንረኣካ። እንከይድና ቀልጢፍና ንምለስ። ኣነ ቀልጢፈ ንገዛይ ክመጽእ ተደሊኻ ንስኻ ኣብኡ ዋዕ። ዋ፣ እንታይ ክንገብር ኮፍ ክንብል? ሓንሳብ ኣዕሊልና ምሳይ ከም ዘለኺ ትነግርያ። ሽዑ ቀልጢፍና ገዛና ንምለስ። ደሌ፣ ሓንቲ ፕሮሚስ፣ ክንምለስ ከለና ከኣኒ ኣይስክሪም ግዝኣልኪ ሕጂ።